ሰላም፣ ከመይ ትኾኑ? ኣብዛ ቪድዮ ብኸመይ ካብ ዝወሓደ ቁጽሪ ነጉድል ክንርኢ ክንፍትን ኢና። መጀመርታ ግን እዘን ኣብዚ ታሕቲ ዘለዋ ሕቶታት ሓደ ብሓደ ክንርእየን ኢና። ሓደ ሰብ ኣርባዕተ ተደምሮ ሓሙሽተ ክንደይ ኢሉ እንድሕር ሓቲትካ፣ ትሽዓተ ክትብሎ ቀሊል ክኾን ይኽእል እዩ። ስለምንታይ? እቲ ብቐሊሉ ኣብ ሓንጎልካ ኣርባዕተ ነገራት ነይሩኒ እሞ፣ ነቲ ዝነበረኒ ሓሙሽተ እንድሕር ደሚረሉ፣ ትሽዓተ ብጠቕላላ ክኾነለይ ይኽእል እዩ ክትብል ትኽእል ኢኻ። ከምኡ እውን ሰለስተ ዝጎደሎ ክልተ ክንደይ ኢሉ እንድሕር ሓቲቱ፣ ሓደ ይኸውን። ከመይ እንድሕር ኢልኩም፣ ሓደ ሰለስተ ኣሃዛት ወይ ሰለስተ ነገር ነይሩኒ እሞ፣ ካብቲ ሰለስተ ክልተ እንድሕር ኣጉዲለሉ፣ ሓደ ይኾነለይ ትብል። ሓደ ሰብ ግን ኣርባዕተ ዝጎደሎ ሓሙሽተ ክንደይ ኢሉ እንድሕር ሓቲትካ፣ ክንደይ ክትብሎ ትኽእል? ሕጂ እቲ ምናልባት ኣብ ምስ ዓበኻ ዝያዳ ከረድኣካ ይኽእል ይኸውን እዩ። ንሓደ ቆልዓ ግን ኣርባዕተ ነገራት ነይርካ እሞ፣ ካብቲ ኣርባዕተስ ሓሙሽተ ክተጉድለሉ ክትብሎ ከለኻስ ከመይ ገይሩ ክርድኦ ይኽእል? ኣብ መጀመርትኡ እውን ሓሙሽተ ነገራት ኣይነበረካን። ሕጂ ዝያዳ ኣብ ሓንጎል ወዲ ሰብ ንኽቕረጽ ክበርትዕ ይኽእል ማለት እዩ። እታ ናይ መወዳእታ ኸኣ ሰለስተ ነገራት ኣይነበረካን። ኣብቲ ዘይነበረካ ኸኣ ሸውዓተ ዘይክነብረካ ክኸውን ከሎ ኢልካ ከተረድኦ ንሓደ ሰብሲ ከመይ ገይሩ ኣብ ሓንጎሉ ክቆርጾ ይኽእል? ሕጂ ነዚታት ብቅልል ዝበለ መንገዲ ከተርእዮ ከመይ ጌርካ ከም ትኽእል እየ ኣብዛ ቪድዮ ከርእየኩም። ሕጂ ምናልባት ብዕዳ ወይ ብለቓሕ ወይ ክትእወድ ትኽእል ኢኻ፣ ኣብ ርእሲኡ ኢልካ ከተረድኦ ትኽእል ኢኻ ንሓደ ሰብ። ዝያዳ ግን ንሓደ ቆልዓ ቀልጢፍካ ኣብ ዕዳ ትዕደ ኢኻ ኢልካ ከተረድኦ ኣይትኽእልን ኢኻ። ሕጂ እቲ ዝበለጸ ኣገባብ ኢለ ሓሲበዮ ዘለኹ እቲ ናምበር ላይን ዝብሎ ዓይነት መስርሕ እዩ። ንሱ ኸኣ መጀመርታ ናምበር ላይን ክንስእል ኢና። ሕጂ እዚ ናምበር ላይን ኢለ ገሊጸዮ ዘለኹ ካልእ ጉዳይ ኣይኮነን። ብሓጺሩስ ነቲ ቁጽርታት፣ ኣሃዛት ንብሎ ኣብ ሓደ ላይን ክትሰርዖ ከለኻ ወይ ድማ ብግራፍ ወይ ብስእሊ ከተርእዮ ከለኻ ማለት እዩ። ሕጂ ኣብ መንጎ እንድሕር 0 ኢለ ጽሒፈ፣ እቲ ኣወንታዊ ወይ እቲ ፖዚቲቭ ዝበሃል ኣብቲ የማናይ ወገን ተጽሒፈዮ፣ እቲ ጸጋማይ ከኣ ኣብ እቲ ኔጌቲቭ ከኣ ኣብ ጸጋማይ ክጽሕፎ ይኽእል እየ ማለት እዩ። ሕጂ እዚ ንምንታይ ንምርዳእ እዩ? ካብ 0 ይውሕድን ካብ 0 ይበዝሕን ኢልካ ከተርእዮ ስለ ዝደለኻ እምበር ካልእ ጉዳይ ኣለዎ ማለት ኣይኮነን። ሕጂ ሰለስተ ሕግታት ክንገብር ኢና። እታ ቀዳማይ እንታይ ትብል? ኣብ ቅድሚ ሓደ ቁጽሪ ፖዚቲቭ ሳይን እንድሕር ኣሎ፣ ንየማን ክንከይድ ኢና። ኣብ ቅድሚ ሓደ ቁጽሪ ኸኣ ኔጌቲቭ ሳይን እንድሕር ኣሎ፣ ንጸጋም ክንከይድ ኢና። ኩሉ ግዜ ኸኣ ካበይ ንጅምር? ካብ 0 ንጅምር። ሕጂ እታ ቀዳመይቲ ሕቶ እንድሕር ሪኢኹማ፣ ንቁጽሪ ኣርባዕተ ኣብ ቅድሚኣ ፖዚቲቭ ሳይን ኣለዋ። ሕጂ እንታይ ክትብል ትኽእል ኢኻ? ኣበይ ደኣ ኣሎ እቲ ፖዚቲቭ ሳይን? ኣይሪኦን እየ ዘለኹ ክትብል ትኽእል ኢኻ። ሕጂ ኩሉ ግዜ ሓደ ቀዳማይ እንድሕር ዝጸሓፍ ኣሎ ሓደ ቁጽሪ፣ ኣብዚ ፖዚቲቭ ምጽሓፍ ኣየድልን እዩ። ኣብዚ ጎኒ ሕጂ ከርእየኩም እየ ከም ካልእ ኣብነት፣ ልክዕ ከምቲ ክልተ ኣብ ርእሲ ሓደን ክልተን ሕደ እዩ። ንሓደ ሙሉእ ቁጽርስ ዝተመቐሎ ሓደ ኢልካ ምጽሓፍስ ኣየድልየካን እዩ ማለት እዩ። ከምኡ ኸኣ እታ ኣርባዕተ ኸኣ ኣብ ቅድሚኣ ፖዚቲቭ ሳይን ኣለዋ። ሕጂ እንታይ ኢለኩም? ካበይ ንጅምር? ካብ 0 ክንጅምር ኢና። ሕጂ እታ ቀዳመይቲ ቁጽሪ ኣርባዕተ እያ። ኣብ ቅድሚኣ ኸኣ ፖዚቲቭ ኣለዋ። ስለዚ በዛ ሕጊ መሰረት ናበይ ክንከይድ ኢና? ንየማን ክንከይድ ኢና። ሓደ፣ ክልተ፣ ሰለስተ፣ ኣርባዕተ። እታ ቁጽሪ ሓሙሽተ ኸኣ ኣብ ቅድሚኣ እንታይ ቁጽሪ ኣለዋ? ኔጌቲቭ ኣለዋ። ሕጂ ስለዚ ካብታ ደው ኢልናላ ዘለና ንጸጋም ሓሙሽተ ክንከይድ ኢና ማለት እዩ። ሕጂ እንታይ ኢለኩም? ኣብ ቅድሚ ቁጽሪ ዘሎ ሳይን ኔጌቲቭ ድዩ ፖዚቲቭ ኢለኩም ምሽ? ሕጂ ምናልባት ነታ ቁጽሪ ኣርባዕተ ንየማና እታ ኔጌቲቭ ኣላ፣ ንጸጋማ ከዓ እታ ፖዚቲቭ ኣላ። ሕጂ ኩሉ ግዜ እንታይ ማለት እዩ? ንጸጋማ ዘላ ኢና ክንቆጽር ማለት። ሕጂ ልክዕ ከምታ ነታ ኣርባዕተ ነዚኣ ሓሲብናያ ዘለና፣ ነታ ሓሙሽተ ከዓ ነታ ኣብዚ ዘላ ኔጌቲቭ ክንሓስባ ኢና። ሕጂ ካብ ኣርባዕተ፣ ካብታ ደው ኢልናላ ዝነበርና ንጸጋም ሓሙሽተ ክንከይድ ኢና። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ኣብታ ደው ዝበልናላ ከዓ እታ መልሲ ንረክብ። ሕጂ ኣርባዕተ ዝጎደሎ ሓሙሽተ ኔጌቲቭ ሓደ ይኸውን። እታ ካልኣይቲ ኣብነት ምስ ንርኢ ከዓ ኣብ ቅድሚ ቁጽሪ ሰለስተ እንታይ ዓይነት ሳይን ኣለና? ኔጌቲቭ ኣለና ምሽ? ሕጂ እንታይ ኢለኩም? ካበይ ክንጅምር ኢና? ካብ 0 ጀሚርና ሰለስተ ንጸጋም ክንከይድ ኢና። ምኽንያቱ እዛ ኔጌቲቭ ንጸጋም ከም ንኸይድ ስለ ትብል እታ ሕጊ። ሓደ፣ ክልተ፣ ሰለስተ። ቁጽሪ ሸውዓተ እንድሕር ርኢኹማ ከዓ ኣብ ቅድሚኣ ኔጌቲቭ ኣሎና። ስለዚ ካብታ ደው ኢልናላ ዝነበርና ቁጽሪ ሰለስተ ሕጂ እውን ንጸጋም ሸውዓተ ክንከይድ ኢና ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ። ሕጂ ኣበይ ደው ኢልና? ኣብ ኔጌቲቭ 10። ስለዚ ከመይ ክንገብር ንኽእል? ኔጌቲቭ 10።